ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሎሚ እውን ከም ወትሩ ንኹልና ተዕብየናን ተንቅሓናን ዝበልኩ ኣርእስቲ ሒዘ ቀሪበ ዘለኹ። ናይ ሎሚ ኣርእስቲ ከማይ እንድሕር ኮንኩም ብውሕዱ እዛ ኣርእስቲ እዚኣ ብዙሕ ግዜ ኣይሰማዕኩማን ኣለኹም። ኣነ ክሳብ ኣብዚ ቀረባ ከንብብ ክሳብ ዝጀመርኩ፣ ቀደም ካልእ መጻሕፍቲ እየ ዘንብብ ነይረ። ኣብዚ ቀረባ ግን ኣብ ውልቃዊ ዕቤት ዘተኮረ መጻሕፍቲ ከንብብ ምስ ጀመርኩ እየ እዚ ነገራት እዚ ብዕምቆት ከስተውዕለሉን ክመራመረሉን ጀሚረ። ብመንጽሩ ድማ ሰልፍ ቶክ ዝበሃል ወይ ከዓ ምስ ነብስኻ ትዛረቦ ዕላል እንታይ ምዃኑ ክፈልጥ ጀሚረ። እንታይ ይብሉ እቶም ክኢላታት? እታ ምስ ነብስና ኣብ ውሽጥና ንዛረቦ ዕላል ኣብ ህይወትና ኣብ መወዳእታ እሱ ኢና ንነብር። ንነብስኻ ኩሉ ግዜ ከም ውድቀት፣ ዘይትረብሕ፣ ቁም ነገር ክትገብር ዘይትኽእል ደንቆሮ ትሓስባ እንድሕር ኮይንካ በይንኻ፣ ኣብ ህይወትካ ንዑ እያ ተንጸባርቐልካ ህይወትካ። ኣብቲ ትኸዶ ጉዕዞ ህይወት እሱ እዩ ዝጸንሓካ። ብመንጻሩ ኣነ ሓያል እየ፣ ኣነ ክዕወት ዝኽእል እየ፣ ኣነ ሓይሊ ኣለኒ፣ ክሰግር እኽእል እየ፣ ላዕሊ ክድይብ እኽእል እየ ዝብል ሓሳብ ኣብ ውሽጥኻ ትሓስብ እንድሕር ኮይንካ፣ ኣብ ውሽጥኻ እንተለካ ኣብ ህይወት ሕጂ ድዩ ጽንሕ ኢሉ ንሱ ኢኻ ክትነብር። ስለዚ ከመይ ጌርና ነዚ ውሽጣዊ መዝሙርና ወይ ነዚ ውሽጣዊ ዘረባና ምስ ነብስና ውሽጥና ንዕልሎ፣ ቀዳማይ ንዕዘቦ፣ ካልኣይ ድማ ከመይ ጌርና ነቃንዮ፣ ንዓና ከርብሓናን ከዕብየናን ናብ ዝኽእል ተርኢ ትምህርቲ እየ ሒዘልኩም ቀሪበ ዘለኹ። እዛ ትምህርቲ ትዕግስ ኢልኩም ክሳብ መወዳእታ እንድሕር ተኸታቲልኩማ፣ ብርግጽ ኣብ ህይወትኩም ሓደ ምዕራፍ ወይ ሓደ ስጉምቲ ንቕድሚት ክትወስደኩም ትኽእል እያ ኢለ እየ ዝኣምን፣ ንዓይ ከምኡ ስለ ዝገበረትኒ። ስለዚ ከየናዋሕና ናብታ ትምህርትና ንዕናይ። እምበኣር ናይ ሎሚ ኣርእስቲ ትምህርትና ከምዚ ትርእይዎ፣ self talk, how to talk to yourself better። ከመይ ጌርካ እቲ ምስ ነብስኻ ተዕልሎ፣ ምስ ነብስኻ ጉጅም ትብሎ ተጸብቖ እሞ፣ ከምቲ ዝበልናዮ ድማ እቲ ንሕና ንዛረቦ ምስ ነብስና ንሱ እዩ ኣብ ህይወትና ዝንጸባረቕ። ስለዚ ቀጥታ ናብታ ቀዳመይቲ ነጥቢ። First of all, what is it at all? እንታይ እዩ ሰልፍ ቶክ ንብሎ ወይ ውሽጣዊ ዘረባ ወይ ምስ ነብስኻ ዕላል ማለት እንታይ ማለት እዩ ክንርኢ ኢና። It's our internal dialogue we do naturally throughout our conscious moments. It reveals our innermost thoughts, beliefs, fears and ideas ይብለና ኣሎ። እዚ እንታይ እዩ? እቲ ኣብ ውሽጥና ኣብ ነፍስና ዝረአ ብተፈጥሮኻ ዘጋጥም ነገር ክኸውን ከሎ፣ እዚ ድማ መብዛሕትኡ ግዜ እቲ ሓሳባትና ኣብ ምንታይ እዩ ኣተኲሩ? ኣብቲ ውሽጥና ዘሎ ብዛዕባ ንፈርሆም ነገራት፣ ብዛዕባ ንኣምኖም ነገራት፣ ብዛዕባ ሓሳባት ዝተፈላለዩ ነገር ከነገማድሕ ከለና ማለት እዩ። ስለዚ ካብ ተመክሮ ናይ ህይወትና ክንሪኦ ኢና ጸኒሕና፣ ካብ ዝተፈላለየ ምንጪ ዝመጸ ኣገባብ ኣተሓሳስባ ኣለና ኣብ ውሽጥና። ብዛዕባ ነብስና በይንና ክንዕልል ከለና ብዙሕ ግዜ ኣየናይ ክፋል ናይ ህይወትና እዩ ጎሊሑ ዝመጸና ዝደጋገመና፣ ንሱ ኢና ነንጸባርቕ ኣብ ህይወትና። ብዙሕ ግዜ ሰብ ኮንፊደንስ ወይ ዘይምትእምማን ወይ ስክፍታታት ወይ ሕፍረት እንተለዎ ኣብ ውሽጡ ብዙሕ ኣሉታዊ ምስ ነብሱ ኣሉታዊ ቋንቋ፣ ኣሉታዊ ዝርርብ ስለ ዘካይድ እዩ ጎሊሑ ንሱ ነቲ ኣብ ውሽጡ ዝዛረቦ ሰባት ዝርእይዎን ዝሰምዕዎን ዘለዉ ስለ ዝመስሎ ወይ ስለ ዝመስላ ኣብ ቅድሚ ሰብ ኢንሰኪሪቲ ወይ ዘይምትእምማንን ፍርህን ይሓድረና። በንጻሩ ኣብ ውሽጥና ኣጆኻ፣ ኣንበሳ፣ ንፉዕ ኢኻ፣ ክኢላ ኢኻ፣ ትኽእሎ ኢኻ፣ ሓያል ኢኻ ዝብል ድምፂ እንተለና ኮይኑ ኣብ ደገ እውን ከምኡ ንሰምዕ ዘለና እዩ ዝመስለና። See, so beautiful። ድሕሪ ኣላሊኻዮ እሞ ከተቃንዮ እንተጀሚርካ ከዐውተካ ክእል። ድሕሪ እቲ ነብስኻ ጽቡቕ መዝሙር ኣለዎ ውሽጢ፣ ልክዕ ከምዚ ኩሉ ግዜ ዘጣቅዓልካ ዓቢ ፋን ከም ዘለካ ጌርካ ውሰዶ። ኣብ ዝኾነ ክትከይድ ከለኻ ኣጆኻ፣ ኣጆኻ፣ ኣጆኻ ክትክእሎ ኢኻ፣ እዚ ደኣ ቀሊል እንድዩ እንተ ኢሎምካ እንታይ ኢኻ ትገብር? ጽቡቕ ኢኻ ትሰርሕ። ክላእ ደንቆሮ ኣበይ ኣለኻ? እስኻ ደኣ ኣበይ እሞ እዚ ካብ ቀረባ ኢና ይርዳኩም ኣሎ። ከምዚ ዓይነት ቋንቋ እንድሕር ትሰምዕ ኣለኻ ድማ ጽቡቕ ኣይትሰርሕን ኢኻ። ስለዚ እቲ ውሽጣዊ ቋንቋ ወይ እቲ ውሽጣዊ ዕላል ንብሎ ዘለና ነዞም ነጥብታት ዝትንክፍ እዩ። ስለዚ ንቐጽል። Your life is determined by two things። ኣብ ህይወትና ወይ ህይወትካ፣ ህይወትኪ ብክልተ ነገራት እዩ ዝግለጽ ወይ ዝውሰን ይብለና ኣሎ። The way you treat yourself and the way you allow others to treat you። ክልተ ነገራት ኣብ ህይወትካ ነቲ ዓይነት ናይ ህይወትካ ዝውስኖ። ቀዳማይ ከመይ ንነብስኻ ትርእያ ስኻ ወይ ንነብስኻ ብኸመይ ትከናኸና ወይ ምስ ነብስኻ እንታይ ዓይነት ርክብ ኣለካ። ቀዳማይ እሱ ክኸውን ከሎ ካልኣይ ድማ ከመይ ዓይነት ርክብ ካብ ካልኦት ሰባት ኢኻ ተፍቅድ። ሰባት ክዝንጥሉኻን ከዋርዱኻን ከዳኽሙኻን ንታሕቲ ክደቕሱኻን ዲኻ ተፍቅድ ወይስ ሰባት ከኽብሩኻን በቲ ዘለካ ንስኻ ኣብ ነብስኻ ዘለካ ክብረትን ክርእዩኻ? እታ ቀዳመይቲ እያ እታ ቀንዲ ኣገዳሲት። ንስኻ ንነብስኻ ከመይ ትርእያ ወይ ብኸመይ እንታይ ዓይነት ዝምድና ኣለካ ምስ ነብስኻ? ነብስኻ ተኽብራን ተፍቅራን ተልዕላን እንድሕር ኮይንካ ውሽጥኻ ካብ ሰባት እውን ንሱ ኢኻ ትጽበ። ምኽንያቱ ንስኻ ንተኽብራ ካልእ ከጉድለልካ ኣይትጽበን ኢኻ። እምበሺ ንስኻ ንዘይተኽብራ እውን ካልእ ከኽብረካ ትጽበን ዲኻ? ካብ ነብስና ዘይረኸብናዮ ካብ ደገ ንደልዮ ኢና ሰባት ቁሩብ ተለይ ፍልይ ዝበለ ባህሪ ኣለና። ብዝኾነ ግን እዚኦም ክልተ ነገራት ኣስተውዕሉለን። ነብስኻ ከመይ ትሪኣ፣ ከመይ ገይሮም ከመይ ክብሉኻ፣ ብኸመይ ክገልጹኻ ሰባትካ ተፍቅድ፣ እዚአን ኣብ ህይወትካ ወሰንቲ ነጥብታት እየን። How you talk and what you say to yourself affects your chances of success and boosts how you pursue your goals. ስለዚ እንታይ ይብለና ኣሎ? ብኸመይ ምስ ነብስኻ ትዘራረብ፣ ከምኡ ድማ ብኸመይ ምስ ነብስኻ ትዘራረብ፣ ከምኡ ድማ እንታይ ኢኻ ንነብስኻ ትብላ፣ እንታይ ቋንቋ ኢኻ ኣብ ነብስኻ ትጥቀም፣ ኣብ ህይወትካ ንዓወትካን ውድቀትካን ንሱ እዩ ዝውስኖ። ካልኣይ ድማ ዕላማታትካ ንኽትጭብጥ ዝለዓለ ባእታ ይፃወት ይብለና ማለት እዩ። ንቐፅል። Number 2, how is it shaped? እዚ ኣብዚ ኣብ ውሽጥና ዘሎ ቋንቋ ኣዘራርባ ምስ ነብስና ዘለና ኣረኣእያ ካበይ እዩ ዝምዕብል? ካበይ እዩ ዝፍልፍል? ካበይ እዩ መፂኡ? ካብ ዚሮ ይመፅእን እዩ፣ ኩሉ መበገስስ ኣለዎ። ስለዚ ዝተፈላለዩ ነገራት ኣለዉ። እቲ ቀዳማይ መበገሲ ኣተዓባብያና እዩ። ኣብ ገዛና ምስ ወለድና ብኸመይ ዓቢና? ወለድና የፍቅረካ እየ፣ ይፈትወካ እየ፣ ጽን ኢሎም ይሰምዑና ድዮም? ድሌታትና የማልኡልና ድዮም? ክንዛረብ የፍቅዱልና ነይሮም ድዮም? ተራ ኣለዎ። ብፍቕሪ ዝዓበየ ቆልዓ ኣብ ውሽጡ፣ ምኽንያቱ ደገፍትን ቲፌዞን ስድራ ቤት ስለ ዘለዎ፣ እንታይ ይኸውን? ንሱ ናብ ውሽጡ ምስ ነብሱ ደጋፊ ዝኾነ ቋንቋ ከማዕብል ዕድል ኣለዎ። ግድን ኣይኮነን፣ ዕድል ኣለዎ። በንጻሩ እናቆናጸብዎ፣ እቲ ስድራ ቤት እናጸረፍዎ፣ ድምፁ ዘይስማዕ፣ መሰል ዘይብሉ፣ ኩሉ ግዜ ወላ ሓንቲ ክብልን ክገብርን ከም ዘይክእል፣ ደንቆሮ ምዃኑ እናተነግረ ዝዓበየ ኣብ ውሽጡ ኣሉታዊ ዝኾነ ቋንቋ ከማዕብል ይኽእል እዩ። እዚ ኣሉታዊ ቋንቋ ውሽጢ ዝፈሪ ድማ ቀንዲ ሓደገኛ ንሱ እዩ። ምኽንያቱ ካብ ኩሉ ሕልምታትና ከትርፈናን ከድሕረናን ይኽእል። እዚ እቲ ቀዳማይ ጽልዋ ዘለዎ ነጥቢ ክኸውን ከሎ፣ እቲ ካልኣይ ነጥቢ ድማ ኣብ ከባቢና ኮንዲሽኒንግ ይበሃል። ክትዓቢ ከለኻ ኩሉ ግዜ ካብቲ ስድራኻ ጥራይ ዘይኮነ ኣብቲ ከባቢኻ ዝመጽእ ጽልዋ ዓቢ እዩ። ኣብ እንታይ ዓይነት ኣከባቢ ዓቢኻ? ብዙሕ ብዙሕ ሪሰርች ኣብዚ ጉዳይ እዚ ኣብ መጽናዕቲ ገይሮም፣ ዋላ ልክዕ ሓደ ዓይነት ዋህዮ ዘለዎም ወይ ሓደ ዓይነት DNA ዘለዎም መናቱ፣ like identical twins፣ ብሓደ ዝተወለዱ ኣብ ክልተ ኣከባቢ እንተዕብዮሞም ክራኸብ ኣይክእልን እዩ ኣተሓሳስቦምን ኣነባብሮም። ስለዚ እቲ ኢንቫይሮንመንት ናትካ፣ እቲ ከባቢ ናትካ ዓቢ ጽልዋ ከም ዘለዎ እዩ። ስለዚ how your parents, number one is, sorry, so እቲ ካልኣይቲ your society፣ እቲ ናትካ ከባቢ፣ ነቲ ናትካ ፐርሰፕሽን ብዛዕባ ነገራት፣ ብዛዕባ ዝተፈላለዩ ነገራት ዘለካ ኣረኣእያን ጠመተን ዓቢ ጽልዋ እዩ ዘለዎ። ንኣብነት ዓወት እንታይ ማለት ምዃኑ፣ እንታይ ምስ ትገብሪ ኢኻ ዕዉት? ኣብ ገለ ከባቢ መዓት ገንዘብ ክትሕዝ ከለኻ ክኸውን ከሎ፣ ኣብ ሓደ ከባቢ ድማ ሰላም ዝኾነ ርጉእ ዝኾነ ዕዮ ክህልወካ ከሎ ክኸውን ይኽእል። ኣብ ካልእ ከባቢ ገንዘብን ገለን ክሳዕ ክንዱ ኣገዳሲ ከይከውን ይኽእል እዩ ዕዉት ንኽትከውን። ስለዚ እቲ ኣከባቢኻ ኣብ ነገራት ዘለካ ኣጠማምታ ኣገዳሲ እዩ። ኣብ ኣፍሪቃ ኣብቲ በረኻታት ዝነብሩ ሰባት ዘለዎም ናይ ዓወት መለክዕታትን ኣብ ሓደ ሜትሮፖል ናይ ኤውሮጳ ዘለዎ መለክዕን ኣብ ኣሜሪካ ነንበይኑ እዩ። ስለዚ እቲ ኮንዲሽኒንግ ናትካ ወይ እቲ ኣተዓባብያኻ ኣብቲ ሕብረተሰብካ ብዙሕ ጽልዋ ኣለዎ። ካልእ ብዛዕባ ጽባቐ፣ ጽባቐ ኣብ ዓድና ኣብቲ ዝዓበናሉን ኣብዚ ምዕቡል ዓለምን ነንበይኑ ዴፊኒሽን እዩ ዘለዎ። ጽባቐ ከመይ ምዃኑ ኣብ ኣድቨርታይዝመንት ይነግሩኻ እዮም። ከመይ እያ ጽብቕቲ ጓል፣ ብኸመይ እንተኾይንካ፣ እንታይ ተተኸዲና፣ እንታይ ተቐቢኣ፣ እንታይ እንተገይራ ኢሎምሲ እንታይ ዓይነት ጽባቐ ከም ዘሎ ዲፋይን ክገብሩልካ ይፍትኑ። እዚ ከዓ ከይተረዳእካ ኣብ ሓንጎል ከም ሓቂ ትቕበሎ እስኻ እሞ ዓቢ ትርፊ ኣለዎ፣ ዓቢ ጽልዋ ኣለዎ። ይቕረታ። ተወሳኺ ድማ ብዛዕባ ሓጎስ፣ ኣብ ከመይ ኢኻ ትሕጎስ? ንኣብነት ኣብዚ ምዕቡል ዓለም ሓጎስ ከመይ እዩ? ከምዚ ምስ ትፈትዋ ጓል ኣብ ቬኬሽን፣ ኣብ ጽቡቕ ቦታ፣ ጽብቕቲ መኪና፣ ጽቡቕ ገዛ፣ እዚ ሓጎስ ኮይኑ እዩ ዝስምዓና። እቲ ፒውር ሓጎስ ወይ እቲ ሓጎስ ኣበይ ከም ዘሎ ኣይነግሩኻን እዮም። ምኽንያቱ እቶም ነዚ ሓጎስ፣ ነዚ ምልክት ናይ ሓጎስ ዝሸጡልካ ዘለዉ ንብረቶም ክሸጡ ደልዮም እዮም። ስለዚ ሓደ ኢሜጅ ወይ ሓደ ስእሊ ፈጢሮም ኣለዉ። ክትጥንቀቕ ኣለካ እንታይ ዓይነት ስእሊ ኢኻ ትወስድ ዘለኻ። ከምኡ እውን ብዛዕባ እንታይ ዓይነት ክትክደን ኣለካ፣ እንታይ ዓይነት ቋንቋ ክትጥቀም ኣለካ፣ ከመይ ዓይነት ኣካይዳ ክህልወካ ኣሎ፣ ኩሉ እዚ እውን ኣብቲ ከባቢኻ ዓቢ ጽልዋ እዩ ዘለዎ። ስለዚ እዚ ጽልዋታት እዚ ኣብቲ ምስ ነብስኻ ዘለካ ዕላል ዓቢ ጽልዋ እዩ ዘለዎ። ከነስተውዕለሉ ንክእል ኣለና። እቲ ምስ ኣብ ውሽጥና ንዛረቦ ወይ ምስ ውሽጥና ዘለና ዕላልን ዘረባንሲ ካባና ጥራይ ዝመፀ ኣይኮነን፣ ዝተዋህበና እዩ መጀመርያ። እዚ እቲ ቀዳማይ ክፋሉ እዩ፣ ግን ከነስተውዕል ኣለና። እቲ ካልኣይ ክፋሉ፣ ምክንያቱ ኣብታ ቀዳማይ እንታይ ብለና ኣሎ? እቲ መጀመርያ ዝመፅእ ክፋል ኣብ ሓንጎልካ ካብታ ኣተዓባብያኻ ዝመፀ እዩ፣ ተሓታቲ ናቱ ኣይኮንካን። እቲ ካልኣይ ድሕሪኡ ዝመፅእ ወይ ከዓ እቲ ተደጋጋሚ ንስኻ ምስ ኣስተውዓልካ ድሕሪኡ ዝመፅእ ትጥቀመሉ ቋንቋ ግን ናትካ ሓላፍነት እዩ። ንዑ ክሳብ ዘይቀየርካ ከዓ ህይወትካ ክቐለልካ ኣይኮነን ይበሃል። ብዙሕ ዶ ተዛሪበ? ሕጂ ኣብታ ኣገዳሲት ቋንቋ፣ what to say to yourself፣ እንታይ ዓይነት ቋንቋ ወይ እንታይ ኢኻ ምስ ነብስኻ ሕሹኽ ጉጅም ክትብል ዘለካ ክርእየኩም ክፍትን እየ ወይ ክነግረኩም ክፍትን እየ በብሓደ። ቀዳመይቲ ክትብላ ዘለካ ንነብስኻ ኣብ መስትያት እናጠመትካ፣ ልክዕ ከምዚ ኣነ ሕጂ ኣብ መስትያት እናጠመትኩ እየ ዝዛረብ ዘለኹ፣ ኣነ እቲ ካሜራ መስትያት ስለ ዝኾነ፣ እንታይ ይብላ? I believe in you. I believe in you። ንነብሰይ ከምኡ ይብላ ኣለኹ። I believe in you። ካብ ቀደም እየ ከምኡ ዝብላ ኣነ። I always believed in me። ኣብ ነብሰይ ይኣምን ነይረ ኩሉ ጉዕዞ ህይወተይ። I always believed in me። ኣብ ነብስኻ ኣነ ኣባኺ እየ ዝኣምን። Even when I fail፣ ክንደይ ግዜ ኣብ ህይወተይ ወዲቐ ኣለኹ፣ ክወድቕ እየ ድሕሪ ሕጂ እውን። But still I can count on me, I believe on me። ዋላ እኳ 1000 ግዜ እንተወደቕኩ ኣብ ነብሰይ እየ ዝተኣማመን፣ ነብሰይ እያ እታ መድሓኒተይ ክትብል ክትክእል ኣለካ። I am responsible for my life and won't complain። ኣብ ህይወተይ ኩሉ ግዜ ናይ ህይወተይ መስተኻኸሊ ኣነ እየ ክኸውን። ሓላፍነት ናይ ነብሰይ ኣነ ኣለኒ። ኣብ ካልእ ከማርር ሓሸውየ ክብል ኣይነብርን እየ። ህይወተይ ጽቡቕ እንተዘየለ ሓላፍነት ወሲደ ክዕርዮ ናተይ ግዴታ ናተይ ሓላፍነትን እዩ። ስለዚ ንነብስኻ ኩሉ ግዜ ኣብ መስትያት ዓይኒ ዓይና እናጠመትካ እዚ ህይወተይ ዘሎ ክዕረ ተኾይኑ ኣነ እቲ ቀንዲ ሓላፍነት ዘለኒ ኢልካ ግልፂ ዝኾነ ሓሶት ዘይብሉ ምስ ነብስና ፊት ንፊት ክንዘራረብ ኣለና። I am loved no matter how many times I feel rejected። መብዛሕትኡ ግዜ ሰባት ዘየፍቅሩና፣ ሰባት ዝነፅጉና፣ ሰባት ዘውፅኡና ይመስለና። ግን ኩሉ ግዜ ንነብስና I am loved ንበላ። ዋላ ውሑዳት ሰባት ይኹኑ ደኣ እምበር ዘፍቅሩኒ ኣለዉ፣ ይፍቀር እየ፣ ይፍቶ እየ ኣነ፣ ተፈታዊ እየ፣ ተፈቃሪ እየ ኣነ። ክንደይ ግዜ ሰባት ከም ናይ ምፅላእ ምልክት ዋላ ናይ ምንፃግ ምልክት እንተረእዩኒ፣ ኣነ ግን ተፈቃሪ ፍጥረት እየ። ምክንያቱ ልዕሊ ማንም ዘፍቅረኒ መን ኣለኒ? ሰብ ኣይኮነን ዘለኒ፣ ኣምላኽ ኣለኒ። ቀዳማይ ዘፍቅረኒ ኣምላኽ ኣለኒ። ናይ ሰባት ካብ ልዕሊኡ ዝውሰኽ ፍቕሪ ኣለኒ እንተኢልና ነፍስና ደገፍ ትረክብ። ምክንያቱ ሓንቲ ጓል እምቢ ኢላትካ ወይ ወዲ ኣብየኪ ሰብ ዘየፍቅረካ ኮይኑ ክስምዓካ ኣይግባእን። ከምኡ እውን I did it for love፣ ንሓደ ሰብ ሙሉእ ፍቕሪ ሂብካዮ፣ ፅቡቕ ሂብካዮ፣ ነፂግካ በዲልካ እንተኸደ ኣብ ጣዕሳን ኣብ ሕማምን ኣይትግበር። ምክንያቱ እቲ ዝገበርካዮ ንፍቕሪ ኢለ ገይረዮ፣ ንዑ ኣይኮንኩን ገይረዮ፣ ንፍቕሪ። ኣነ እንታይ ዓይነት ሰብ ምዃነይ እየ ገሊፀ። ኣነ ኣብ ፍቕሪ እንታይ ዓይነት ኣገላልፃን ፅንዓትን ከም ዘለኒ ኣርእየ። ምናልባት ንሱ ይተጠቀመሉ፣ ንሳ ኣይተጠቀመትሉን፣ it's okay። ካልእ I deserve better። ኣብቲ ዘለኻዮ ታሕቲ እንተለኻ ኩሉ ግዜ እንታይ ክትብል ኣለካ? ንዓይ ካብዚ ዝበለፀ ይግበኣኒ፣ ዝበለፀ ይግበኣኒ። እዚ ታሕቲ ዘሎ እዚ ኣይኮነን ቦታይ፣ ዝበለፀ ቦታን ዝበለፀ ደረጃን ይግበኣኒ ኢልካ ክትቃለስን ንነብስኻ ክትእምናን ኣለካ። ኣብቲ ታሕቲ ዘለኻ ኩሉ ግዜ ምቕባሉ ኣየድልን እዩ። I'm strong enough to face my challenges። ፀገማት ከጋጥሙ ድዮም? Definitely፣ ጋራንቲ ኣለዎ። እዚ ፀገማት ዘይብሉ ህይወት የለን። ግን ፀገማተይ ክብድሆም ዓቕሚ ኣለኒ፣ ሓይሊ ኣለኒ፣ I am strong enough ክንብል ክንክእል ኣለና። ምክንያቱ ኣብታ ሕጂ ዘለኻያ ንስኻ ብፃዕርኻ ኢኻ በፂሕካ፣ ንስኺ ብፃዕርኺ ኢኺ በፂሕኪ። I'm grateful, I'm grateful for፣ ኣነ ኣመስጋኒ እየ። ተመስገን ኣምላኸይ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ ነጥብታት ክትጠቕስ ኣለካ። ተመስገን ኣምላኸይ ሙሉእ ጥዕና ዝሃብካኒ፣ ቀዳመይቲ ናተይ እያ፣ ምክንያቱ ጥዑይ ስለ ዝኾንኩ። ተመስገን ኣምላኸይ ኣንቢበ ክፈልጥ ዕድል ስለ ዝሃብካኒ። ተመስገን ኣምላኸይ ኣብ ሰላም ዘለዎ ቦታ ስለ ዘብጻሕካኒ። ተመስገን ኣምላኸይ ብርሃን ፀሓይ ክርኢ ዕድል ዓይኒ ስለ ዝሃብካኒ፣ ከንብብን ክሰምዕን፣ ነዚ ቪድዮ ናተይ ክትሰምዕ ዕድል ስለ ዝሃበካ maybe ከዓ thankful ክትከውን ትኽእል ኢኻ። I'm very grateful። ኩሉ ግዜ ምስጋና ትረኽበሉ ምኽንያት ክትስእን ኣይግባእን። I'm capable፣ ክእለት ኣለኒ ክንብል ኣለና። ብዘየገድስ ኣብ ምንታይ ኣለና፣ ዋላ ሓንቲ ዘይብልና እንተመሰልና ክእለት ኣለኒ። ምኽንያቱ ስለ ዘይተማሃርኩ እየ ኣብቲ ዝደልዮ ዘይበፃሕኩ እምበር እንተተማሂረ ክበፅሖ ይኽእል እየ ዝብል እምነት። And I am important፣ ኣነ ኣገዳሲ ሰብ እየ፣ ተደላዪ ሰብ እየ። ከምኡ እውን I make a difference፣ ኣብ ናይ ሰባት ህይወት ድማ ለውጢ ይገብር እየ። ክንምንታይ ብዘየገድስ። እዚህን ቃላት እዚኣተን ነዚኣ ብፍላይ ደጋጊምኩም ነዚኣ ክፋል ስምዕዋ። It's very important። ነብስኻ ብተደጋጋሚ እዚ ቃላት እዚ ተነጊርካዮ መንፈስካ ኣብ ውሽጥኻ ዘጣቅዓልካ ቲፌዞ የጥሪ እሞ ካልኦት ሰባት ብደገ ዘለዉ ውሽጥኻ ዘጣቅዕ ስለ ዘለካ ጽልዋ ናቶም ውሑድ ይኸውን። ንሳቶም እውን ከም የጣቅዑልካ እዮም ምስ ግዜ፣ ምኽንያቱ ነብስኻ ስለ ተጣቅዓላ ዘለኻ። However፣ እንተኾነ ግን፣ what self talk is not፣ እዚ ከነስተውዕል ኣለና። እዚ positive self talk ክንብል ከለና ግን ምሕሳውን ምቕሻሽን ነብስኻ ክኸውን ኣይግባእን። እዚኣ ፈላሊና ክንሪኣ ኣለና። እዚ ብዚ ንብሎ ዘለና ሓላፍነታውን ሓቂ ዝሓዘን ክኸውን ክኽእል ኣለዎ። ክንሕሱ የብልናን ኣብ መስትያት ግልጽ ኢልና። In fact ንነብስኻ ኣብ መስትያት ግልጽ ኢልካ ምሕሳውሲ ገበን እዩ። ነብስኻ እውን ኣይትቕበሎን እያ። ብትኽክል እውን ክትሪኣ ኣይትኽእልን ኢኻ ገጽካ። So self talk is empowering and it can make your life better. Of course እቲ እዚ ኣወንታዊ ኣዘራርባ ሓጋዚ እዩ እንዲና ንብሎ ዘለና፣ ግን ሓሶት ክኸውን የብሉን። ከምኡ እውን ካብ መጠን ንላዕሊ ዝተገናኒ ምግናን ክውሰኾ የብሉን። Positive self talk is about recognizing the truth። እዚ ኣወንታዊ ቋንቋ ምስ ነብስኻ ኩሉ ግዜ ንሓቂ ዝቕበልን ንሓቂ ዘደምቕን ክኸውን ክኽእል ኣለዎ። ኣብ ህይወትካ ቀዳማይ ሓቂ እንታይ እዩ? ጸገማትን ውድቀትን ከጋጥሙኻ እዮም። እሱ ዘይብሉ የለን። ክትወድቕ ኢኻ፣ ጸገም ከጋጥመካ እዩ። ካብኡ ወጻኢ ክኸውን ኣይክእልን ህይወትካ። ግን ነቲ ጸገማት ከም ዘለዎ ተቐቢልካ ክትዕርዮ ከም ትኽእል ሓላፍነት ምውሳድ፣ ካብኡ ክትመሃር ከም ትኽእል። ጸገም ንኸየጋጥመካ ኣይኮንካን፣ ካብቲ ጸገም ክትመሃር ክትክእል ኣለካ። ካብ ጸገም ክትሃድም የብልካን። ጸገም ኩሉ ግዜ እተን ሓያላት ኦም ኩሉ ግዜ እንታይ እየን ዝኾና? ኣብ ብርቱዕ ንፋስ ዘለዎ እየን ዝዓብያ። ኣብ ልምሉም ሓመድ፣ ጽቡቕ ሓመድ ኣይኮናን ዝዓብያ። ጽቡቕ ሓመድ ገጅፍ ገረብ እዩ ዘብቁል። ንፋስ ተመጺኡ ግን ስልዒል እዩ ዝወርድ። ብርቱዕ ንፋስ ዘለዎ ግን ሓያል ኦም ብቐሊሉ ዘይትወድቕ እዩ ዘፍሪ። ስለዚ ዘፍሪ እዚ ክንፈልጥ ኣለና። You shouldn't focus on your failures። ኣብቲ ናትካ ውድቀታት ዘይኮንካ ከተተኩር ዘለካ ኣብቲ ናትካ ዕቤት ከተስተውዕል ኣለካ። እንደገና ኣብቲ ውድቀት ናትካ ኩሉ ግዜ እንታይ ክመሃር ይኽእል ክትብል ኣለካ። ካብ ውድቀትካ ክትሃድም ወይ ብዛዕባኡ ትሕሰብ ንብል የለና። ካብታ ዝወደቕካላ እንታይ ክመሃር ይኽእል፣ እንታይ ክዕሪ ይኽእል ንድሕሪ ሕጂ ክትብል ክትክእል ኣለካ። You shouldn't self criticize። ነብስኻ ኩሉ ግዜ ክትጸርፋ ዘይኮነስ ነብስኻ ዕሙቕ ኣቢልካ መርሚርካ ንክትዕሪ ዕድል ክትባ ከለኻ እዩ positive self talk ዝበሃል። ነብስኻ ምቕሻሽ፣ ብሓሶት ምዝራብ self talk ነቲ ናትካ መንፈስ ኣየዕብዮን እዩ። ምቕሻሽ ምቕሻሽ ኣብ መወዳእታ። ሓቂ እናተዛረብካ ካብቲ ውድቀትካ ክትመሃር ተጀሚርካ ግን ነብስኻ ናብ ዝለዓለ ደረጃ ክትወስዳ ትኽእል። ተወሳኺ ሓጋዚ ምኽርታት ኣብዚ ድማ እንታይ ኣሎ? For example, if I don't have anything nice to say either to another person or myself, don't say it. ኩሉ ግዜ ብዛዕባ ኣብ ዝኾነ ይኹን ኩነታት ጽቡቕ ነገር ወይ ሓጋዚ ነገር ንዛረቦ እንተዘይብልና ኣይንዛረብ። ንነብስና ይኹን ንኻልኦት። እታ ንዛረባ ዘለና ተሐጉስን ትሕግዝን ክሳብ ዘይኮነት ትም ምባል ይሕሸና። ምኽንያቱ እታ ደርበናያ ቃል ከተጣዕሰና እያ፣ ንሰባት ክትብድል እያ፣ ንነብስና እውን ክትብድል እያ። ስለዚ ኣገዳሲ ወይ ጠቓሚ ወይ ጽቡቕ ክሳብ ዘይኮነ ክንዛረብ ኣይንድለ፣ ትም ምባል ይሕሸና። ካልእ ክንፈልጦ ዘለና፣ the mind loves to analyze። ሓንጎልና ኩሉ ግዜ ነገራት ላዕልን ታሕትን ከብል ይፈቱ እዩ። እሱ እዩ ስርሑ። ምኽንያቱ ከምዚ ኢሉ ላዕልን ታሕትን እናገበረ ሽግር ዝፈትሕ ሓንጎልና ስርሑ ብኸምኡ እዩ ዝሰርሕ። እንተኾነ እዚ ላዕልን ታሕትን ምባል ጸገም ድማ ኣለዎ። ልክዕ ከምዚ ካራ እዩ። ካራ እንታይ ይገብረልካ? መግቢ ይሰርሓልካ፣ ኩሉ ነገር ክትሰርሕ ይሕግዘካ ምሽ? በንጻሩ ግን እንታይ ይገብር ይኽእል? ክሓርደካ ይኽእል፣ ክቐትለካ ይኽእል። ስለዚ ሓንጎልና ድማ ከምኡ እዩ። ብዙሕ ጽቡቕ ስራሕ ኣለዎ። እንተዘይተቆጻጺርናዮ ግን እቲ analyzing፣ over analyzing፣ overthinking ነብስና ኣብ ሓደጋ ክእትዋ ይኽእል እዩ። ስለዚ ክንጥንቀቐሉ ኣለና። እዚኣ ናይ መወዳእታ ሕቶታት ነብስኹም ክትሓትዋ ኣለኩም ምእንታን ዝያዳ ዕቤት ንኸተምጽኡ። ዝኾነ ሓበሬታ ወይ ዝኾነ ምስ ነብስና ክንዛረብ ከለና፣ will this be relevant in a month or in a year from now? እዚ ሕጂ ዝሓስቦ ዘለኹ ወይ ምስ ነብሰይ ዝዛረቦ ዘለኹ ድሕሪ ዓመት ትርጉም ክህልዎ ድዩ? እንታይ ትርጉም ክህልዎ እዩ? ዘይብሉ እንተኾይኑ ንነብስና ኣይነሻቕላ። ሓደ ቀሊል ነገር ክንዲ ጎቦ ጌርና ኣይነቕርቦ። Do I have enough information to jump into conclusion? ሓደ ንእሽተይ ፍጻመ ወሲድና ንነብስናስ ዓቢ ኩነነ ንህባ። እኹል ሓበሬታ ኣለና ድዩ ክሳዕ ክንድዚ መደምደምታ ክንገብር ኣብ ህይወትና ክንሓስብ ኣለና። እዚ መደምደምታ ዝህቦ ዘለኹ እኹል መጽናዕቲ ገይረሉ ድየ ክንብል ኣለና። ወይ ድማ am I assuming ወይ ግምታት ድየ ዝወስድ ዘለኹ ወላ ኣብ ሓቅነት ዝተመርኮሰ እዩ? ክሳብ ክንደይ ቅኑዕነት ኣለዎ እቲ ኣብ ነብሰይ ዝህቦ ዘለኹ ስእሊ ዝብል ኣዘራርባ ነቲ ኣብ ነብስና ዝንቡዕን ዘይቅኑዕን ዝኾነ ቋንቋ ንጥቀመሉ ንክንእርሞን ንከነስተኻኽሎን ዓቢ ሓገዝ ከም ዝገብረልና ክሕብር እፈቱ። እቶም ሓደሽቲ ኣብዚ ቻነል እንኳዕ ደሓን መጻእኩም። ሽመይ ጆርጆ ድራር ይበሃል። ጂ ድራር ዝብል ቻነል ድማ ብዝተፈላለየ ሓንጎልና ንምስፋሕ፣ ኣተሓሳስባና ንምግፋሕን ርድኢትና ንምፅባቕን ብዙሕ ትሕዝቶታት ኣለዎ። ተጠቀሙሉ። ብዙሓት ተማሂሮም ዝዓበዩሉ እዮም። እቶም ተማሂርኩም ትዓብዩሉ ዘለኹም ክብረት ይሃበለይ። ከም ወትሩ ናትኩም ምትብባዕ ወይ ካብዛ ቪድዮ ዝተምሃርኩሞ ንስኹም ትውስኹሉ ወይ ዝጎደለ ነገር ንስኹም ክትዕርይዎ ትኽእሉ ኣብ ታሕቲ ኣብ ኮሜንት፣ ከምኡ ድማ ብኮሜንት ጌርኩም ንዓይ እውን እንተተባቢዕኩምኒ ንኻልኦት እውን የተባብዕ ስለ ዝኾነ ፅቡቕ ኮይኑ ይስምዓኒ። ንካልኦት እዛ ቪድዮ ክትጠቕሞምን ክትሕግዞምን ትኽእል እያ ዝበልኩማ እውን ሼር በልዋ፣ ከም ህያብ ክትጠቅም ትኽእል እያ ድሕሪ ምባል ናይ ሎሚ ስራሕ ኣብዚ ተወዲኣ ኣላ። ኣብ ካልእ ስራሕ ክሳብ ንራኸብ ደሓን ኩኑ። ቻው።